በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን እትህቦ አገልግሎት ብዓንቃ ዕድዎን ብጥብዓትን ትከታተልዎ ዘለኹም እቲ ክሳብ ሰዓት እዚ ኣበሳናን በደልናን ዕሽነትናን ከይፀብፀበ በቲ መቁፀርን መስፈርን ዘይብሉ ምሕረቱ ጠሚቱ ክሳብ ሰዓት እዚ መድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቆር ጥቕጥእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ኣብዚ ሒዝናዮ ዝፀናሕና ርእስቲ ኣብ መዝሙር ዳዊት 119 ቁፅሪ 62 ስለ ጻድቕ ፍርድኻ ከመስግነካ ፍርቂ ለይቲ እትንስእ ኣብ ዝብል ናይ ኣቦና ዳዊት ጸሎት ቅድስት ቤተ ክርስቲያን ብኡኡ መሰረት ብምግባር ብሰዓታት ብግዜያት ምስ ኣምላኽ ብኣምልኾ ብጸሎት ብጾም ንራኸበሉ መደብ ሰሪዓ ሓደ ካብኡ ከዓ ናይ ፍርቂ ለይቲ ጸሎት ዝብል እዩ። ሎሚ ከም ፍቓድ እግዚአብሔር እንሪኦ ኣብ ናይ ቀዳማይ ፍርቂ ለይቲ ጸሎት መበል 17 ክፋል ኢና ክንርኢ። እዚ ከዓ ካብ 89 ክሳብ 96 ዘሎ ላሜድ ኣብ ዝብል እዩ። ከምቲ ቅዱሳን ኣቦታትና ተርጊሞሞ ዘለው ላሜድ ብሂል ልዑል እግዚአብሔር እዩ። ላሜድ ማለት እግዚአብሔር በባህሪኡ ልዑል እዩ ማለት እዩ። ኣብቲ ንባባት ካብ 89 ኣብ ቁፅሪ ምዕራፍ 119 ማለት እዩ ኦ እግዚአብሔር ቃልካ ንዘለኣለም ኣብ ሰማይ ፀኒዑ ይነብር፣ ሓቅኻ ካብ ወለዶ ንወለዶ እዩ ንምድሪ ኣፅኒዕኻያ ንሳ እውን ትነብር ኣላ። ብዘሎ ኩሉ ንዓኻ የገልግል እሞ ክሳዕ ሎሚ ከም ሕግኻ ቆይሙሎ። ሕግኻ ደስታይ እንደዘይነብርሲ ዛጊት ብመከራይ ምጠፋእኹ ነይረ። ብኡኡ ህያው ጌርካ እኒኢኻ እሞ ንትእዛዛትካ ከቶ ኣይርስዖን እየ። ትእዛዛትካ ደልየ እሞ ናትካ እየ ኣድሕነኒ። ረሲኣን ምእንቲ ከጥፍኡኒ ይፃናተውን ኣለው። ኣነ ግና ንምስክራትካ እስተውህሎ ኣለኹ። ኩሉ ፍፅምነት መወዳእትኡ ረእኹ፣ ትእዛዛትካ ግና ኣዝዩ ርሒብ እዩ። ካብዘን ክንሰምዐን ፀናሕና 8 ጥቕስታት ልበ ኣምላኽ ዳዊት ብመንፈስ ቅዱስ ተመሪሑ ዘለኣለማውነት ቃል እግዚአብሔር ዝነበረን ዘሎን ንዘለኣለም ዝነብር ምዃኑ ናይ ወዲ ሰብ ምንጭ ሓጎስ ሕጊ እግዚአብሔር ምዃኑ ሕግኻ ደስታይ እንደዘይነብር ኢሉ ዛጊት ምጠፋእኹ ነይረ። ምንጭ ሓጎስን ዕርድን መከላኸልን ምዃኑ ሕጊ እግዚአብሔር ዘይልወጥ ምዃኑ ሕጊ እግዚአብሔር ከይረስዐ ኣብኡ ክነብር ከም ዝወሰነ ኣብዚ ክወስን ከሎ ከዓ ብዙሓት ምንባሩ ዘይደልዩ ፅቡቑ ዘይደልዩ ብዙሓት ተፃባእትን ተፃናፀንትን ከም ዝነበርዎ ንሱ ግን ናብቶም ዝፃናፀንዎ ናብቶም ዝቃፀውዎ ዘይኮነስ ኩሉ ግዜ ናብ ምስክር እግዚአብሔር ክጥምት ከም ዝወሰነ ኣብ መወዳእታ ከዓ ናይ ኩሉ ነገር መወዳእታ ከም ዘለዎ ቃል ኣምላኽን እግዚአብሔርን እቶም ንእግዚአብሔር ፅበይዎ ግን ንዘለኣለማ ብሓጎስ ከም ዝነብሩ ነዚ ኣስተንቲኑ ነዚ እንዳስተንተና ክንፅልያ ኻ ቅድስት ቤተ ክርስቲያን ኣብቲ ዝለዓለ ናይ ጸሎት ግዜ ናይ ፍርቂ ለይቲ ጸሎት ነዚ ጸሎት እዚ ሰሪዓቶ እዩ። ላሜድ ብሂል ልዑል እግዚአብሔር። ላሜድ ማለት እግዚአብሔር ልዑል እዩ። እዚ ልዑል ዝብል ናይ እግዚአብሔር ናይ ባህሪው ጥራይ እዩ። ምክንያቱ ብዝተፈላለየ ሰባት ይኹን መላእኽቲ ብዝተፈላለየ ልዕልና
بسلطان يخون بفلتات يخون بهابتي يخون كعبي خلو نعقوم زعبي نعقوم زهب منشي قالو لعليهم كا قالو اتلعلنا كا جزين مجمرتان مودعتان قالو ناي እግዚአብሔር لعلنا ግን ناي ባህሪው لعلنا كمان زي قبله لعلنا كا زي لوطن زي قيرن مخانو لاميد بهيل لؤول እግዚአብሔር لاميد مالت እግዚአብሔር لعليو مالتي اب 89 قصر ጥራይ እንተዳ ተቀይሰ ኣብ መዝሙር ዳዊት 119 ኣብ ትርእስትና ኣለኹ ማለት እዩ ምዕራፍን ቁጽርን እንድሕር ተቀይሰ ግን ካብታ ሒዝናያ ዘለና ንመሰነይታ ዘምጾይ ማለት እዩ ወእግዚአብሔር ቃልካ ንዘላለም ኣብ ሰማይ ጸኒዑ ይነብር ካብ ሕጊ ልቦና ናብ ሕጊ ጽሑፍ ማለት ኣብ ሕጊ ሙሴ ኣብ 10 ትእዛዛት ነቲ ኩሉ ትእዛዛት ጸሚቁ ኣብ 10 ትእዛዛት ምስሃቦም እቲ ሕጊ ኣብ ሓደ ቦታ ዝሰርሕ ኣብ ካልእ ቦታ ዘይሰርሕ ከምኡ ገይሮም ይርድእዎ ነይሮም ማለት ተሓቢኦም ካብቲ ቃል ኣምላኽ ተሓቢኦም ነቲ ቃል ኣምላኽ ተሓቢኦም ክስዕርዎ ከፍርስዎ ክፍትኑ ከለዉ ነቲ ዘለኣለማውን ሙሉእነትን ናይ ቃል እግዚአብሔር ይርድኦም ኣይነበረን እግዚአብሔር ከምዘይ ይርኦም እግዚአብሔር ከምዘይ ሰምዖም ይመስሎም ነበረ ሕጂውን ከምኡ ማለት ስለዚ ወእግዚአብሔር ቃልካ ንዘለዓለም ኣብ ሰማይ ጸኒዑ ይነብር እዚ ስለ ዝኾነ እግዚአብሔር በኣፍ ነቢያቱ ገይሩ ኣብ ትንቢት ኢሳያስ ምዕራፍ 4 ቁጽሪ 8 እንታይ ይብል ሳዕሪ ይነቅጽ ዕምባባ ይቕምስል ቃል ኣምላኽ ግና ንዘለዓለም ይነብር ህይወትና እዩ ምስ ንሕልዎ ህይወትና እዩ በረኸትና እዩ መዘይ ንሕልዎ ከዓ ኣብ ዝኾነ ይኹን ግዜ ፈራዲና እዩ ስለዚ ከዓ ጎይታናን መድሕናን ኢየሱስ ክርስቶስ ነቲ ኣብ ጽባሕ ቤተ መቅደስ ዝህቦ ዝነበረ ትምህርቲ ገሊኦም ከም ቀልዲ ገሊኦም ከም በላሽ ገሊኦም ከዓ ጥራይ አንጻር ጥቅሞም ዝመጽእ ኮይኑ ይስምዖም ስለ ዝነበረ ኣስፊሖም ክጥምትዎሞ ከነስሑ ህይወት ክረኽቡ ምእንቲ ደጋጊሙ ሰማይን ምድርን ክሓልፍ እዩ ቃለይ ገና ኣይሓልፍን እዚ መለኮታዊ ኣዋጅ ነፍስ ወከፍ ወንጌል ማቴዎስ ኣብ ዝተነበበሉ ወንጌል እቲ ካህን ኩሉ ግዜ ምስ አንበበ ቆም ይብል ሰማይን ምድርን ክሓልፍ እዩ ቃለይ ገና ኣይሓልፍን ምክንያቱ ብሸለልትነት ከይንሰምዖ ተራ ቃል ገይርና ከይንሰምዖ ተነቢቡ ዝተርፍ ጥራይ ገይርና ከይንሰምዖ ምእንቲ ነዚ ኣዋጅ እዚ ይውጅል ወንጌል ሉቃስ ኣብ ዝተነበበሉ ከዓ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቀልል በለ ጎይታ ንደቀ መዛሙርት እንጂ ሰማይን ምድርን ክሓልፍ ይቀልል ሰማይን ምድርን ክሓልፍ ቃለይ ገና ይሓልፍኒ ዝብል እቲ ካህን ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቀልል ኢሉ ኣይኮነን ዝቕዝ ምክንያቱ እቲ ቃል ናቱ ስለ ዘይኮነ ልክዕ ከምቲ ነቢያት እግዚአብሔር ኣብ ምልክት ጥቕሲ እትዮም እግዚአብሔር ከምዝን ይብል ኣሎ ኢሎም ናብቲ ህዝቢ ዘብፅሕዎ ዝነበሩ ሕጂ እቲ ካህን ከዓ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቀልል በለ ጎይታ ንደቀ መዛሙርቲ ስለዚ እቲ ቃል እቲ ኣዋጅ መለኮታዊ ኣዋጅ ናይ እግዚአብሔር ኣገልጋይ ኮይኑ ዝእውጆ ዘሎ ምስቲ ካህን ግን ናይቲ ቃል ናብ ህዝቢ ዘብፅሕ ምዃኑ ስለዚ በለ ጎይታ ንደቀ መዛሙርቲ ክብል ከሎ ሕጂ ከዓ ሎሚ ንዓና ይብለና ኣሎ ማለት ስለዚ ልቢ ኣምላኽ ዳዊት ቃልካ ንዘለዓለም ኣብ ሰማይ ጸኒዑ ይነብር ስለዚ ንምንታይ እዩ ኣብ ሰማይ ጸኒዑ ይነብር ኣብ ምድርኸ ኣብ ትሕቲ ምድርኸ ጎይታናን መድሕናን ኢየሱስ ክርስቶስ ጸሎት ኣብ ዝመሃረና ግዜ ማቴዎስ 6:10 እንታይ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ቃልካ ኣብ ሰማይ ጸኒዑ ይነብር ክብል ከሎ ኣብ ምድሪ ነቲ ቃል ህይወት ደልዩ ዝሕልዎ ይሕልዎ ዘፍርሶ ከዓ የፍርሶ እዩ ስለዚ ኣብ ሰማይ ግን ምትሕልላፍ ሕጊ ዝበሃል የለን ምፍራስ ሕጊ ዝበሃል የለን ኩሉ ብሕጊ እግዚአብሔር ብቃል እግዚአብሔር ተመሪሕ ይኸይድ እቶም ኣብዚ ምድሪ እዚ ንቃል እግዚአብሔር ተኣዚዞም ዝነብሩ ከም ቃል እግዚአብሔር መሰረት ኣብቲ ናይ ዘለዓለም ሓጎስ ምስ ኣምላኽ ይነብሩ እቶም አንጻር ቃል እግዚአብሔር ዝነብሩ ከም ቃል እግዚአብሔር መሰረት ካብዚ ከምኡ የድሕነና ናብቲ ንሰይጣንን ንመላእኽቱን ዝተዳለወ ቦታ ፍርዶም ይቕበሉ ስለዚ ኣብ ሰማይ
ሕጊ እግዚአብሔር መጥሓስ ስለዘየሎይ ልበ አምላኽ ዳዊት ቃልካ ኣብ ሰማይ ጸኒዑ ይነብር ኣብ ቁጽሪ 9 ሓቅኻ ካብ ወለዶ ንወለዶ እዩ ንምድሪ ኣጽኒዕካያ ንሳውን ትነብር ኣላ እግዚአብሔር ኣብ ሓደ ወለዶ ሓቀኛ ይኸውን ኣብ ትኻልእ ወለዶ ሓቅነቱ ይቕይር እግዚአብሔር ኣብ ሓደ ወለዶ እሙን ይኸውን ኣብ ትኻልእ ወለዶ ከምኡ ባህሪ ናይ እግዚአብሔር ኣይኮነን ስለዚ ሓቅኻ ኢሉ ካብ ወለዶ ንወለዶ እዩ ንምድሪ ኣጽኒዕካያ ንሳውን ትነብር ኣላ እዚ ሓቂ ካብ ወለዶ ናብ ወለዶ ከም ዝኸይድ ከም ዝነብር ክገልጽ ከሎ ልበ አምላኽ ዳዊት ንሓቂ እግዚአብሔር ካብ ወለዶ ንወለዶ ንደቅኻ መሃሮም ኣብ ምድቃስካ ኣብ ምትሳእኻ ብኡ ተዛረብ ከም ዝበለ ቃል አምላኽ ቅኑዕ እምነት ካብ ወለዶ ንወለዶ ክኸይድ ንወለድና ንውሉድና ከነውርሶም ንሃና ሓላፍነት ምዃኑ ልበ አምላኽ ዳዊት ኣብ ውሳኔ ይምህረና ኣብ መዝሙር ዳዊት 71 ቁጽሪ 18 እንታይ ኢሉ ዘሎ ነዚ ወለዶ ዝቕልጽምካ ነቲ ዝመጽውን ስልጣንካ ክሳዕ ዘበስሮምሲ ወአምላኽ ብእርግናይ ምሸየብኩካ ኣይትሕደገኒ ስለ ቃላቱ እግዚአብሔር ዝተመስገነ ይኹን እንታይ ዝብል ሓቅኻ ካብ ወለዶ ንወለዶ እዩ ምስ በለ ንምድሪ ኣጽኒዕካያ ንሳውን ትነብር ኣላ ምክንያቱ እግዚአብሔር ንፍጥረቱ ብምንታይ ይፈጢርዎ ብቃሉ ይፈጢርዎ እግዚአብሔር በለ ኮነ ከዓ ብርሃን ይኹን በለ ብርሃን ከዓ ኮነ ስለዚ እቲ ኣብ ሰማይ ጸኒዑ ዝነብር ቃል አምላኽ ንኹሉ በቲ ቃልቲ ኣጽኒዕዎ ይነብር መዝሙር ዳዊት ኣብ 24 ሓደን ክልተን እንታይ ዝብል እግዚአብሔር ንምድሪ ኣብ ባሕሪ ሰሪትዋ ኣብ ወሓይ እውን ኣጽኒዕዋ እሞ ንሳን ምልኣታን ዓለምን ዝነብርዋን ናቱ እዮም እግዚአብሔር ንምድሪ ኣብ ባሕሪ ሰሪትዋ ነዚ ኩሉ ክብደት ናይ ዓለም ማይ ከመይ ገይሩ ክጸሮ ይኽእል ኣሰራርሓ እግዚአብሔር ግን ድንቂ ኣብ እግዚአብሔር ከመይ ኢሉ ዝበሃል የለን ምክንያቱ እግዚአብሔር ኩሉ ይከኣሎ እዩ ንምድሪ ኣብ ባሕሪ ሰሪትካያ ወሓይ እውን ኣጽኒዕዋ እሞ ንሳን ምልኣታን ዓለምን ዝነብርዋን ናቱ እዮም ኩሉ ግዜ ኣብ ጸሎተ ሰርክ ለእግዚአብሔር ምድሪ በመልኣ ዓለምን ይወኩሎም ለይነብሩ ውስቴታ ንእመኖ ኣይንእመኖ ንስዓቦ ኣይንስዓቦ ዓለምን ኣብ ዓለም ዘሎ ኩሉን ናይ እግዚአብሔር ኣብ መዝሙር ዳዊት 93 ቁጽሪ 1 እንታይ ይብል እግዚአብሔር ነጊሱ ግርማ ለቢሱ እግዚአብሔር ለቢሱ ኃይል ተዓጢቁ ዓለም ከይትናወጽ ኣጽኒዕዋ ኣሎ ዓለም ንከይትናወጽ ኣብ ልዕሊ ማይ ኮይና ኣብ ልዕሊ ባሕሪ ኮይና ከይትናወጽ በቃሉ ጸኒዑ ይነብር ስለዚ ቃልካ ኣብ ሰማይ ጸኒዑ ይነብር ኣብ 91 በዘሎ ሁሉ ንዓኻ የገልግል እሞ ክሳዕ ሎሚ ከም ሕግኻ ቆይመሎ ኩሉ ኻባኻን ንዓኻን በኣኻን እዩ ኩሉ በኣኻን ንዓኻን በኣኻን ስለ ዝኾነ ከዓ ኢሉ ኣብ ውሽጢ ኩሉ ኩነታትን ምእንቲ ኩሉ ኩነታትን ኣብ ልዕሊ ኩሉ ኩነታትን ከነመስግነካ ኢና በዘሎ ሁሉ ንዓኻ የገልግል እሞ ክሳዕ ሎሚ ከም ሕግኻ ቆይሙ ኣሎ ናቱ ቃል አምላኽ ንዘለዓለም ይነብር እቲ ቃል አምላኽ ዘጽንዖ ከዓ ሕጊ አምላኽ ከዓ ንዘለዓለም ይነብር ልበ አምላኽ ዳዊት ኣብ ሕጊ ተፈጥሮ ኣትዩ ከስተንትን ከሎ ኣብ መዝሙር ዳዊት 104 ካብ 19 ክሳብ 23 ከምዚ ይብል ኢሉ ወርሒ ንመን መደብ ግዜያት ገበረ ፀሓይ ምዕራባ ትፈልጥ ጸልማት ትገብር ለይቲ እውን ይኸውን ብኡ ኩሎም እንስሳ ዱር ይዛወሩ ሽደናት አንበሳ ንምዝራፍ ይጓዝሙ ቀለቦም ከዓ ካብ አምላኽ ይደልዩ ፀሓይ ተዓርብ እሞ ይመለሱ ኣብ ጉድጓዶም ድማ ይድቅሱ ሰብ ናብ ተግባሩን ናብ ዕዩን ክሳዕ ምሸት ይወፅእ ወእግዚአብሔር ግብርታትካ ክንደይ ብዙሕ እዩ ንኹሉ ብጥበብ ገበርካዮ ምድሪ ብሃብትኻ መሊኣ ኣላ ወእግዚኦ እጹብ ግብርከ ወኩሎ በጥበብ ገበርከዮ ወእግዚአብሔር ግብርታትካስ ክንደይ ብዙሕ እዩ ንኹሉ ብጥበብ ገበርካዮ ምድሪ ብሃብትኻ መሊኣ ኣላ ብሕጊ ተፈጥሮ ብሽነ ጥበቡ እቲ መገዲ ይኹን እቲ በረኻ ይኹን እቲ ማይ ይኹን
በብሰዓቱን ግዚኡን ናይ ሰብን ናይ እንስሳን ናይ ኣራዊትን ገይሩ ብተፈጥሮ እግዚአብሔር ዝሰርዖ በዘሎ ሁሉ ንዓኻ የገልግል እሞ ክሳዕ ሎሚ ከም ሕግኻ ቆይሙ ኣሎ ኣብ ተስዓልት ክልተን ሕግኻ ደስታይ እንደዘይነብርሲ ዛጊት ብመከራይ ምጠፋእኹ ንርኢ ኩሉ ትዝሓልፎ ከይረስዐ ልበ ኣምላኽ ዳዊት ገና ብቆልዑ ብጓዛ ከሎ ካብ ኣፍተ ኩላን ድብን ንዘድሓኑ እግዚአብሔር ገና ብዛዕባ ውግእን ኣፅዋሪ ውግእን ከይፈለጠ ከሎ ካብ ኢድ ጎልያድ ንዘድሓኑ ገና ሕፃን ከሎ ሓንቲ ነገር ዘይፈልጥ ከሎ ካብ ውዲት ሳኦል ዘድሓኖ ገና ኣብ መንግስቲ ምስ መፀ ብምክንያት ሓጢኣቱ ኣብ የሴሎም ወዱ ከም ኣራዊት ክሃድኖ ከሎ ነዚ ኩሉ እናዘከረ ሕግኻ ደስታይ እንደዘይነበርሲ ዛጊት ብመከራይ ምጠፋእኹ ነይረ ሕግኻ ምንጭ ሓጎሰይ እንደዘይከውን ሕግኻ ምንጭ ፅንዓተይ እንደዘይከውን ሕግኻ ምንጭ ምንጋፈይ ምንጭ ዕቁባይ እንደዘይከውን ነይሩ ዛጊት ብመከራይ ምጠፋእኹ ነይረ ኣብ ጎልያድን ኣብ ሳኦልን ከይበፅሐኹስ ብድብን ብኣንበሳን ተበሊዐ መሃለኹ ምንጭ ሓጎሰይ ግን እንታይ ኢሉ ቃልካ እዩ ክብሪ ንዝኽሪ ስሙ ይኹን ሕግኻ ደስታይ እንደዘይነበርሲ ዛጊት ብመከራይ ምጠፋእኹ ነይረ ስለዚ ልበ ኣምላኽ ዳዊት ከምዚ ኢሉ ጸልዩ ከምዚ ኢሉ ኣመስጊኑ ዘይኮነስ ሎሚ ከም ኣቦና ዳዊት ምንጭ ሓጎስና ምንጭ ፅንዓትና ምንጭ ዓቕልና ቃል ኣምላኽ ንክኸውን እዩ ዘዘኻኽረና ነዚ መዘኻኸሪ ኢኻ ቅዱስ ቤተ ክርስቲያን ኣብ ነፍሲ ወከፍ ናይ ፍርቂ ለይቲ ጸሎት ሰሪዓቶ እዩ ሕግኻ ደስታይ እንደዘይነብርሲ ዛጊት ብመከራይ ምጠፋእኹ ነይረ ስለዚ እግዚአብሔር ካብቲ ክፉእ ዘበለ ከመይ ገርና ከም ንሕሎ ካብቲ ክፉእ ሰጊርና ምስ ኣምላኽ ጠጠው ከመይ ኢልና ከም ንብል ብኣገልጋሊኡ ጥበበኛ ሰሎሞን ገይሩ ኣብ ምሳሌ ምዕራፍ 6 ቁፅሪ 22-24 ከምዚ ይብል ካብታ ኣከይቲ ሰበይቲ ካብታ ልዙብ ዝመልሓሳ ኣመንዝራ ክባልሃካስ ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እሞ እንተኸድካ ይመርሓካ በጥ እንተበልካ ይሕልወካ እንተነቃሕኻ ድማ የዛረበካ ሕጊ እንታይ ኢሉ ትእዛዝ መብራህቲ እዩ ሕጊ ከዓ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እዩ እንተኸድካ ይመርሓካ በጥ እንተበልካ ይሕልወካ እንተነቃሕኻ ድማ የዛረበካ ሕጊኻ ደስታይ እንደዘይነብር ምንጭ ፅንዓተይ ምንጭ ፀግዒ ሕግኻ እንደዘይነብር ቃልካ እንደዘይነብር እዩ ኣብ ታሪክ ኣቦና ዮሴፍ ተጻሒፉ ዘሎ ኣብ ዘፍጥረት 39 ቁፅሪ 9 እንታይ ዝብል ኣብዛ ቤት እዚኣ ካባይ ዝስልጥን የልቦን ሰበይቲ ኢኹሞ በጀካ ክስገለኳ ይከላእንን ከመይ ገረኸ እዚ ዓብዪ ክፍኣትን ኣብ ቅድሚ ኣምላኽ ከዓ ሓጢኣትን ክገብር ይኽእል ሓደ ስደተኛ ምኹ ሓንቲ ንግስቲ እናሓተተቶ ኮላ ንሕጊ እግዚአብሔር ኣብ ቅድሚኡ ስለ ዝገበሮ ከመይ ገረ እዚ ዓብዪ ክፍኣትን ኣብ ቅድሚ ኣምላኽን ሓጢኣትን ክገብር ይኽእል ከምኡ ክገብር ኣይክእልን እየ ምክንያቱ ምንጭ ሓጎሰይ ምንጭ ምፅንናዓይ እንታይ እዩ ሕጊ እግዚአብሔር ኢሉ ደስታይ ሕጊኻ ደስታይ እንደዘይነብርሲ ዛጊት ብመከራይ ምጠፋእኹ ነይረ ኣብ ኩሉ ነገር እግዚአብሔር ካብ ጸላእቱ ዘናገፎ ጥራይ ዘይኮነስ ኣብ ጸላእቱ ሕነ ኸይፈድ ዘናገፎውን ሕግቲ ምንጭ እግዚአብሔር ቃል እግዚአብሔር ምዃኑ እዩ ዝገልጽ እዩ ምክንያቱ 3 ግዜ ፈተነ ቅትለት ዘካየደሉ ሳኦል ኣብ ኢዱ ምስ ሃቦ ኣብ ቀዳማይ ሳሙኤል ምዕራፍ 24 ካብ ቁፅሪ 6-7 እንታይ ዝብል ንሰቡ ድማ ንሱ ቅቡእ እግዚአብሔር እሞ ንጎይታይ ነቲ ቅቡእ እግዚአብሔር ኢደይ ናኡ ዘርጊሐ እዚ ነገር ዝምግባርሲ እግዚአብሔር ካባይ የርሕቆል ሕግኻ ደስታይ እንደዘይነብር ብዓይኒ ስጋ ትሪኦ ከለኻ 3 ግዜ ፈተነ ቅትለት ዘካየደልካ እሞ ኣምላኽ ከዓ ሕሊፉ ክህበካ ከሎ ኣምላኽ ፍትሒ ውፅኢለይ ድላይ ክገብሮ ኣብ ኢደይ ሂቡኒ ኢልካ ኢኻ ትሓስብ ልቢ ኣምላኽ ግን ሕግኻ ምንጭ ደስታይ እንደዘይከውን እዚ ኣብ ኩሉ ሓጎስናን ሓዘናን ኣብ ውድቀትናን ትንሳኤናን ኣብ ሽመትናን ኣብ ስዕረትናን ኣብ ጽቡቕናን ኣብ ክፉእናን ኣብ ኩሉ ሕጊ ምንጭ ሓጎስና ቃል ኣምላኽ ክኸውን እዩ
ስለዚህ ደግሞ ኣብ ቁፅሪ 7 ዳዊት ድማ ነቶም ሰቡ ብዘረብኡ ዓገቶም ኣብ ሳኦል ክትንስኡ ድማ ኣይፈቐደሎምን ሳኦል ከዓ ካብቲ በዓቲ ተንሲኡ መገዲ ኸደ ሕግኻ ምንጭ ሓጎሰይ እንደዘይነብር ሕግኻ ጽንዓተይ እንደዘይነብር ነይሩ ብስጋ ተመሪሑ ንሳኦል መቐተሎ ንሳኦል ደዝቐትሎ ከዓ ተራሰብ ምኾነ እዩ ንሕና እውን መለበሚ ኣይምረኸብናን እዩ ኣብ 93 ብኡኡ ህያው ጌርካ እኒኢኻ እሞ ንትእዛዛትካ ኣይክርስዖን እዩ ውዕለት እግዚኣብሔር ምስ ዘከረ ምስ ቃል ኣምላኽ ክነብር ንኸይርስዖ ይውስን ውሳኔ ብዘይ ውሳኔ ሰብ ክነብር ኣይክእልኒ ምውሳን ጥራይ ዘይኮነ ከዓ ኣብ ውሳኔኻ ምጽናዕ ከዓ ጸጋ ኣምላኽ የድሊ ብኡኡ ህያው ጌርካ እኒኢኻ እዩ ምክንያቱ ገሊኦም በፍራስ ገሊኦም ብሰረገላታት ንሕና ግና ንስም እግዚኣብሔር ኣምላኽና ክንእሞኖ ኢና ንሳቶም ደኒኖም ይወድቁ ንሕና ግና ጸኒዕና ንነብር ኢሉ ብቓል ኣምላኽ ዘለዎ ዕጋበት ወይ ጽንዓት ክገልጽ ከሎ ኣብ መዝሙር 9 ካብ 7-8 ከምኡ ኢሉ ኣሎ ብኡኡ ህያው ጌርካ እኒኢኻ ከምዚ ስለ ዝገበርኩ ሓሊፈዮ ከምዚ ዝገበርኩ እዚ ስለ ዝተጠቐምኩ ስዒረዮም እዚ ስለ ዝገበርኩ ዝበፂሐ ብስጋ ብዓለም ክትሓስቡ ከለኻ ንሱ እቶም ደቂ ኣምላኽ ግን ንነፍሲ ወከፍ ስጉምቲ ጻድቕ ንስጉምቲ ይጥንቀቐሉ ከም ዝበሎ ንነፍሲ ወከፍ ስጉምቲ ብዘይ ጸጋ ኣምላኽ ብዘይ ብሕረት ኣምላኽ ክበጽሕዎን ክሰግርዎን ከምዘይክእሉ ስለ ዝፈልጡ ብኡኡ ህያው ጌርካ እኒኢኻ እሞ ንትእዛዛትካ ኣይክርስዖን እየ ኣብ ዝሓለፈ ጉባኤና ኣብ ቁፅሪ 5 እንታይ ርኢና ነርና ቃልካ ህያው ገይርኒ እሞ እዚ ኣብ መከራይ መጸናንዕ ይኾነኒ ስለዚ ብኡኡ ህያው ጌርካ እኒኢኻ እሞ ንትእዛዛትካ ኣይክርስዖን እየ ሓዋርያ ያዕቆብ ከዓ ሕጊ እግዚኣብሔር ዘይምርስዕ ኣብቲ ዝሰምዓኻዮ ምቕላብ ኣብቲ ዘቕለብካሉ ምጽናዕ ምንባር ክገልጽ ከሎ ኣብ ምዕራፍ 1 ያዕቆብ ምዕራፍ 1 ቁፅሪ 25 እንታይ ዝብል እቲ ኣብቲ ሙሉእ ሕጊ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብርን ዘይርስዕ ሰማዕ ገና እዚ ብግብሩ ብፁዕ ክኸውን እዩ ስለ ቃላቱ እግዚኣብሔር ዝተመስገነ ይኹን ብኡኡ ህያው ጌርካ እኒኢኻ እሞ ኢሉ ብኡኡ ህያው ጌርካ እኒኢኻ እሞ ንትእዛዛትካ ኣይክርስዖን እየ ብኡኡ ህያው ጌርካ እኒኢኻ ቃል ኣምላኽ ህያው ምዃኑ ቃል ኣምላኽ ህያው ዝገብር ምዃኑ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ይቕሬታ ኣብ ወንጌል ዮሃንስ ምዕራፍ 6 ቁፅሪ 63 መንፈሲ ህያው ዝገብር ስጋስ ገለኳ አይጠቅምን እዩ እዘን ኣነ ዝነገርኩኹም ቃላት መንፈስ እየን ህይወት እውን እየን ነቲ ቃል ኣምላኽ ዘንብብዎ ዝነበሩ ምስ ጎይታ ኢየሱስ ክርስቶስ ክከራኸርሉ ንጎይታ ኢየሱስ ክርስቶስ ከጸልሙሉ ክቐትልሉ እምበር ንህይወት ኢሎም የንብብዎ ስለ ዘይነበሩ ንህይወት ኢሎም ከንብብዎ ካብቲ ቃል ህይወት ንኽረኽቡ እዩ ደጋጊሙ ዝምሕፀኖም ነይሩ ምክንያቱ ኣብተን ቃላት ኣብተን ጽሑፋት ህይወት ትረኽቡ መሲልኩምሲ ንዓተን ትምርምርዎን ኣለኹም ንሰን እውን ብዛዕባ እየን ዝዛረባል ስለዚ ስጋ ገላ ኣይጠቅምን እዩ ስጋ ቀይሐ ጸለመ ረጎደ ቀጠነ ሰብሕ ዓበረ ሓደ መዓልቲ እንታይ ክኸውን ኩሉ ሰብ ከም ሰዓሪ ኩሉ ኽብሩ ከዓ ከም ዕምባባ መረር እዩ ወለድና ይብልዎ እዮም ቀሊል ዝመስል እንግድዓ ንፍልሖ ይብሉ ሰብ ጉልበቱ ክሓብእ ጉልበቱ ክቐቂ ኣብ ሓዳር ይኹን ኣብ ማሕበራዊ ናብራ ጉልበቱ ዝሓብእ እንድሕሪኦም እንታይ እዮም ዝብሉ እንግድዓ ንፍልሖ እዩ ሎሚ እንተዘይሰሪሕካሉ ምብስባሱ ኣይተርፎን እዩ ስለዚ መንፈሲ ህያው ዝገብር ስጋስ ገለኳ ኣይጠቅምን እዩ እዘን ኣነ ዝነገረኩም ዘለኹ ቃላት መንፈስ እየን ህይወት እውን እዩ ስለዚ ከዓ ኢልባ ኣምላኽ ዳዊት ብኡኡ ህያው ጌርካ እኒኢኻ በየን በቲ ቃልካ በቲ ህያው ቃልካ ንዓይ ህያው ጌርካ እኒኢኻ እሞ ነቲ ህያው ቃልካ ኣይክርስዖን እየ ኢሉ ምክንያቱ ብህይወት ክነብር ተኮይኑ ኣብቲ ህይወት ዝህብ ቃል ኣብቲ ቃል ህይወት ክነብር ስለ ዘለዎ ስለዚ ታና ነገር ክመስለና ክእል እዩ ወይ ከም ልምዲ ቃል ህይወት የስማዓልና ክበሃል ከሎ ብርግጽ ቃል ህይወት የስማዓልና ማለት ኣብታ መዓልቲ ፍርዲ ኣብ መንበር ፍርዲ ጠጠው ምስ በልና ናይ ኣቦይ ብሩኽ ናይ ኣቦይ ብርኽቲ ብሒደት እምንቲ ኮንኪ ኢኹሞ ኣብ ብዙሕ ክሸመክየ ኣብ ብሹሕ ክሸመካየ
ناب حقوس قوتاخا اتو زيادة مودعتا قال هيوت يسمعلنا قال هيوت يسمعكم تبل معلتاو قال هيوت كنسمع كنا نبب كنا سنع صبو كانت هنا تاناي مودعتا نصبيا جن قال هيوت يسمعلنا تبل أب منبر فردي سجانا ناب حموشي ناب فلحو هيوتنا جناب كن أملاح تأتو مسبلت كاب أب زعبير زوجس وساني مالتي 94 تأزازات كادلي أمو نات كأي أدهنن تأزازات كادلي اللغوي أب 55 أب زحلفو قبائل رينيرنان تايلو ويتاي محلاو قالكا قديو ناتي إجامي سلاز تأزازة برخات كي قدلو وي فرد خي مصو زي كونسي محلاو قالكاس ناتي قده ناتي إجامي ناتي بصحيتيو ناتي عجائيزو سلازي إذا محلاو قالكا ويتنان مرحنا نيس كريستوس محلاو قال أملاخ مسمن الندنا نايمن مخانا زرقاق إسي بات محلاو قال مخانو أبونجل يوهانس معرف عسرته كاو قصر سلازة جميرون تايبل نعو تحلاو دقا يخفتلو نتي بعف دقا بقال أملاخ زمزخل كله اتناباقعون قالوا يسمعه نتناباقع خابب بسمن سوعي يوفرن اتناباقعو تايخونا قالوا يسمعه تأزازات كادلي أمو نات كائب أبقصر 4 نتناباقع مسوفرن دما أكن مئني خيد اتناباقعون دمسية للي أمو يسعبو تايز بالله أنا نات كائب لبا أملاخ داويد تأزازات كادلي أمو نات كائب أدحنني دمسية للي أمو يسعبو نتحياواي قواسا مسعب ترى يكونن نايت تخلا دمس مللاين كابت دمس تخلا مقلابن كا نايت ناباقع نايت كريستوس باقع بهاري أبقى صراحة مشة دمس خالق زي فلتاس لزخونا نخالق كابوي قلبانبر أي صعوب أنيني نايت فلالي أراوي دمس خلاليا أيد ليني نايتي حياواي قواسا دمس انتدأ سميعن كابتنا يتحياواي قواسا زتغير زبلة دمس خلو نايكالي سلازي كابتنا يدمس أبايكا انتاي مقبار مهدام يقلباي نتوم كابت دمس نايتوي دمس نايتو تخلا زي للي اما مستحياواي قواسا ألنا نابولو نايتو تخلا أقلقلت كوينوم قدايات كوينوم نزنو بارو نام نسحا 5 كله أبز معراف زي مالت أبونجل يوحنس معراف 10 تقصر 20 شدشن نسخاتكم جنا كم تزبلكم كابتنا باقعي سلسيكمكم أي تأمنننيهم أي تأمنننيهم نقالي أي تقبلونهم إذا كابتنا باقعي زي مقامكم أنا ناتكاي لبا أملاخ داوي داقيمو ولا أنت ودقه ولا أنت أبسه أنا ناتكاي كابخانا بيكهلا نسماين تديبكم نسخالها تأزازات كادلي أمو أنا ناتكا سلازي نسخاتكم جنا هم تزبلكم كابتنا باقعي سلازيكمكم نعاي أي تأمنني أبقصر 20 شوعتن 20 شومنتن اتنا باقعي جنا دمسي سمعة أنا خا أللين نساتن ون السعباني أنا خا هيوت زل عالم هبن نزل عالم دم عيتفان كاب إيديون زمن زعن يلون أنا ناتكاي سلقالاتو بزاقير استمسكنا يهون أبتسعان حموشين رسيان انت خطفوني صاناتون اللو أنا جنا نمسكراتكا استوهل اللو أبتحقوس نبر اللو أبترديت أبتخباب اللو جزية سيطان كم زي عرف ولدنا بزح جزية زبلوا عشاس سألعي ونعقل مسك زابير مسك الأملاخ النهلوة كاب أملاخ كاب إيد أملاخ كمن زعز دالي كاب وشتي سقاو بحرياتو جميركا بزح نجر سلازنبره نزب بقبو يردعني داويتي رسيان انت خدفوني صاناتون اللوي سلازن السوم يصاناتون سلازلو يقاصين سلازلوس كما غير السعرون كما غير حين زفديوم كما ايبلن مالك ازينا خنستوعلو انا جنايل انا جنان مسكراتك استوعلن صلاه شيخ غزيه يبزحو شيخ غزيه يطاببو انا جن بيت نسساتهم يطاببو طبب زي كونس أنا جنان مسكراتك استوهلو الله
قال أملاخ قبل على سألائنا قبل على سألاتي انتهي كنجبر يزدل أنا جنا رسيان من انتخاد فوني أنا تون اللو مسنتاو مكساو مالت أبي وحدرة أبي وعلى بين حلفة بين كيدو أبي إذا عرف أبي إنا نرهبو أبي إنا زد قعو زبل وديت مالت سلازي رسيان من انتخاد فوني أنا توني كاسونا اللو أنا جنا نمسكرات كا استوهل الله سلازي نيكايل بعلي إجزابير زنقرو حاتيات تكاسو كالا مخنياتو يفلت سلازي نبر حاتيات تكاسو خمز نبره زي يفلت سلاز نبره حاتيات تكاسو كالا نسخا جنا كم تسعرا قبر سلازي قائل نتقال أملاح كدميو نايفلتون مستنقرو نايفلتون أمود أتخا قداي خو رب بأملاح مبار كابون خيكوني رسيان من انتخاد فوني يسأنا تون اللو أنا جنا نمسكرات كا استوهلو الله مزمور داويد سلاسان حموشن قطري شديشن شوعتن تايبل بزي مخنيات مفنترا بحبو زرقيهم لي بزي مخنياتي اكزابيهر إلياب حاو نداويد كسعرفو خلو داويد بتي إلياب زبالو أيهمن سأول سلسة جزية فتنة قتلت كايد اللي خلو داويد بزعبا سأول يترفدو بتكبار سبقالون تخونه بجكا نوع مدقاف اندزي كوينو حانت معالتي نسأول حماق غيرو أيفلت سلازغاي بزي مخنيات مفنت أرازرقي حملي بزي مخنيات ننفسي قرقات كعيتهم لا يمومو مقدوم سلماتن مندلهس أنتخون ملأخ زابهر دما يسقوكم يلو أنا حدا غفاد يوم أيبل أبسالاسان حدا نقصر بعته نسخاص أقعي إخام مويلو كابتب حبوزة صاود لي مفنترا أوصاءن أما كرا فتنا هاي تعطوش نقحن تسألي لذي أتي بزي مخنيات زي صاود له زنوارو بزح سألاتو بزحنا يتمكرا مسرعي انت عايز قبر كابتب حبو زي صاود لي مفنترا أوصاءن النابلة بسألت ناب أملاخ يقرب نتخلو بقى الأملاخ يمرحوس لزنبرخا زابير موغس كهبو خلو أبرومي معرف عسرته وقلته كاب عسرته الشعاتن عسران حدن بزعبا كاب أملاخن كاب حق أملاخن كوصونا نزدلي حايلتات كزارب كلو انتاي نقبر كم زقبانا فقراتي مفداي حنا ناتيو أنا خفدي أي بالكزابير صحوف يمويلو نتمعات سفرة حدا قلنبر بعلاتكم حنا أي تفدي مقحسن مفداي حنان نا إكزابير سلازي نسخاتكم حنا أي تفديو سألائخا انت تأميقنا أبل عيون تسأمئونا استيو أزب بمقباركا قهر حوى أبرو سوخت إكبيها نتأكي دا أبسنا غيركا سعرون بر باتأكي أي تسعر سلازي باتأكي زي تسعر لبا أملاخ داويد انتاي زقبر سلاز نبرة ناب مسكرات أملاخ يستبهل زنبر ناب تزك أسعوه ناب تزك أعودلو مفن ترى زي كونس ناب مسكرات أملاخ يتأمت سلاز نبرة زابهر رديو حجون كابتا أبكبابي نازلو شقرن كونتاتن كم تقال أملاخ الوزلو نتأكي بسناي غيركا سعرون بر باتأكي أي تسعر إتماعو لأكوي بمقبار أكوي الله بمقبار سناي أمودعتا كل في الصمنات مودعتا رأهو تأزازات كاغنا عزيو رحيب إيدك أب سماي يخونا مدري أب لعلي سماي يخونا بتحت سماي نايزلو كل نجر مجمرتان مودعتان اللول تأزازات كاغنا عزيو رحيب إيد أب مزمور داويد 45 قصري 6 شوعتن تعزبل وأملاخ زفانكا نزل علم عالمي زنج منجست خاون زنج قنعنا منجستو زل عالم إجزابير منجستو زل عالم سلازخونا حيال سلازخونا جن اتزقبرو نجر انتايلو منجست زنج قنعنا سلاز انتايلو صدقت فتو رسينت كأتصلق سلاز إجزابير أملاخكا حلفا بصوتك بزي تحقوس كباك صدق تفتو رسينتك تسأل وأملاخ زفان كان زل عالمي زنج منجست خاون زنج قنعنا سلازي كل في السمنة لو كله قبر رئيكو مهرقتو
ولا تأزاز كسة رهيب فدفادي سلقالات እግዚአብሔር ተመስገነ ይሁን ስለዚህ ነዝዝ ለዓለማውን ወዲ ዮሴፍ እዩ ወዲ ዮሴፍ ጸራቢ እዩ ወዲ ማርያም እዩ ኢሎም ንጎይታ ኢየሱስ ክርስቶስ ከም ኢሎም ከም ዘቃለልዎ ስለዚህ ፈልጥ እግዚአብሔር ዘለዓለማውን ገና ከይተወልዱ ከሎ ጎይታ ኢየሱስ ክርስቶስ መልአከ መበስር ቅዱስ ገብርኤል ኣብ ሉቃስ ምዕራፍ 1 ቁጥር 33 ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ ይብል ኩሉ ግዜ ኣብ ጭዳና ንጉሆ ወአልቦ ማህለቅት ለመንግስቱ ኣብ ጸሎተ ሃይማኖትና ንመንግስቱ መወዳእታ ይብል ንኹሉ ነገር እንታይ ረ ፍጽምነት መወዳእቱ ረእኹ ትእዛዛት ካገና ኣዝዩ ረሒብ ስለዚህ ልዕልና እግዚአብሔር በቶም አመንቱ በቶም አገልገልቱ ጥራይ ዘይኮነስ እግዚአብሔር ልዕልና እግዚአብሔር በአሕዛብ ክግለጽ ከሎ ኢና ንርኢ ረአብ ታመንዝራ ገና ናብ ህዝቢ አምላክ ተጸንበረት ኮላ ነቶም ክስልዩ ዝኸዱ ናብ ኢያሪኮ ብዛዕባ አምላክ ከተዕልሎም ክትዛር ምስክር ኮላ እንታይ አትብል ኣብ ኢያሱ ምዕራፍ 2 ቁጥር 11 እግዚአብሔር አምላክኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ኣብ ታሕቲ አምላኽ እሞ ምስ ሰማዕናዮ ልብና መኸኸ ኣብ ቅድሚኹም ድማ ተንፋሰብ ኣይኮነት ዋላ ካብቶም መገልገልቲ አምላኽ እውን ከምዚ ናይ ረአብ ገይሩ ንእግዚአብሔር ዝገለጸ የለ እግዚአብሔር አምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ኣብ ታሕቲ አምላኽ እሞ ምስ ሰማዕናዮ ልብና መኸኸ ኣብ ቅድሚኹም ድማ ተስፋ ሰብ ኣይቆመትን ነቲ ኩሉ መምርሒታት ነቶም ሰለይቲ ጥበበኛታት ዝበሃሉ ነቲ ኩሉ መምርሒታት ዝሃበ ማዓት ኣበይ ክሕብኡ ከም ዘለዎ እንታይ ክገብሩ ከም ዘለዎ ማዓስ ክብገሱ ከም ዘለዎም ነቲ ኩሉ መምርሒታት ዝሃበት ረአብ እያ እግዚአብሔር ኣብ ቅዱሳኑ ክዓይ ከሎ ብቅዱሳኑ ክኸብር ከሎ ልዕልና እግዚአብሔር ከመይ ገይሮም ኣሕዛብ ከም ዝገልጽዎ ዳንኤል ኣብ ምዕራፍ 2 ቁጥር 47 ገሊጽዎ ከም ዘሎ ዳንኤል ናቡከደነጾር ነቲ ሕልሚ ጥራይ ዘይኮነስ እንታይ ኢሉ ከም ዝሓለመ ምስ ገለጸሉ ምስ ተርጎመሉ እንታይ ዝገልጽ እቲ ንጉስ ንዳንኤል ንስኻ ነዛ መስጥር እዚኣ ክትገልጻ ካብ ከኣልካስ እቲ ኣምላኽኩም ብሓቂ ኣምላኽ ኣማልኽትን ጎይታ ጎይቶትን ገላጽ ምስጢራትን ንኹሉ መወዳእቱ ርኢኹ ትእዛዛትካ ግና ንዘለዓለም ይነብር ደጊሙ ናቡከደነጾር ኣብ ቁጽሪ ኣብ ምዕራፍ 3 ቁጽሪ 28 29 ናቡከደነጾር ከዓ ነቶም ባሮቱ መልአኹ ሰዲዱ ዘናገፎም አምላኽ ሲድራቅን ሚሳቅን አብዲናጎን ይባረኺ ስለዚ ኣብ መንጎ አምላኽን ኣብ መንጎ አገልገልቲ አምላኽን እቲ ምስጢር ስለዝተገልጸሉ ንስኻ ነዚ ክትፈትሖ ካብ ከኣልካ አምላኽኩም ክብሎ ከሎ ኣብዚ ከዓ እንታይ ዝብል ዘሎ ነቶም ባሮቱ መልአኹ ሰዲዱ ዘናገፎም አምላኽ ሲድራቅ ሚሳቅ አብዲናጎ ይባረኽ ንሳቶም ብኡ ተወኪሎም ትእዛዝ ንጉስ ኣበዩ ብዘይና አምላኾም ንኻልኦት ኣማልኽቲ ከየምልኹን ከይሰግዱን ድግማ ስግኦም ወፈዩ ከምኡ ገይሩ ኸናግፍ ዝኽእል ካልእ ኣምላኽ የልቦን እሞ ስለዚ ኣነ ዝኾነ ይኹን ካብ ብዘሎ ኣሕዛብን ወገናትን ቋንቋታትን ንኣምላኽ ሲድራቅን ሚሳቅን አብዲናጎን ሕሱም ቃል ዘውስእ ንሱ ክስየፍ ቤቱ ከዓ ምድር ባይ ገውሓፍ ክኸውን እዝዝ ኣሎ ስለ ቃላቱ እግዚአብሔር ዝተመስገነ ይሁን ስለዚ ልበ አምላኽ ዳዊት እንታይ ዝብል ኩሉ ፍጽምነት መወዳእታ ረእኹ ትእዛዛት ከግና ኣዝዩ ርሑብ ህዝብታት ነገስታት ንቃል አምላኽ ብናቶም ቃል ንሕጊ አምላኽ ብናቶም ሕጊ ክልውጥዎ ይፍትኑ እዮም ግን ኣይከኣልን ተለዊጦም ጥራዮም ዝሓልፉ ክሳብ ሕጂ እንዘበናት ኩሉ ንቃል አምላኽ ክልውጥ አንጻር አምላኽ ክኸይድ ዝደሊ ከም ዝረአነ ናቡከደነጾር ነቲ ናይ አምላኽ ኣምልኾ ንኣምላኽ ገዲፎም ንዕኡ ከምልኹ ንኣምላኽ ገዲፎም ኣብቲ ንሱ ዘቆሞ ጣዖት ክሰግዱ ይዘፈራርሖም ነይሩ እግዚአብሔር ኣብ ቅዱሳኑ ስለ ዝኸብር ግን ናይ ኩሉ ነገር መወዳእታ ኣለዎ ትእዛዛትካ ግና መወዳእታ የብሉ ኣብ ዳንኤል ናብ ጉድጓድ ኣናብስቲ ምስ ደርበዮ እሞ እግዚአብሔር ካብ ጉድጓድ ኣናብስቲ ምሰና ጎፎ ዝበሎ ዝመስከሮ ምስክርነትን ዝወሰነ ውሳኔን እውን ኣሎ ኣብ ትንቢት ዳንኤል 6:25 26 27 እንታይ ዝብል
دحرزي نقص داريوس نتوم ناب كل مدر زنبر كلاتهم أحزاب وغنات قنقاتات كمزيلو صحافة سلام يبزحلكم أملاخ دانيال نزل عالم زنبر هياو أملاخي آمين منقستو أي تتفئن جزءاتون كسع مودعتا قومي مو أب كل جزءات منقستي أب كرمي ينقات قطون يفرهون إلى إززالو كبرن نزخر السميخون لا كله قبر رئيكو ما هلوتو ولا تأزاز كسا رهيب فتفادي نسيا ناقفين يدحنن أب سماينا مدرن كأت امرتن تأمراتن يقبريمو ندانيال كاب أفانا بستزاد حاندما نسو سلازي لعلنا أجزابير اتهم أحزاب زبهالو غانا ناب امنت أملاح كم بعال رآب زعمسول كم بعال ناب كدنصور كم بعال داريوس حيل أملاخ أب قدسان جبر أملاخ أب قدسانو مدحان أملاخ أب قدسانو مسرأيو نا أملاخ جنا كيف لا توخلو بخمز ملهوان بخمزي كمز سرعوان أب قدس بيت خريستيان نزنا يفرق ليت صلوت بخمزة أستنتنو كنس الليو أمو كابتي أب عالم زلو كنتات وسينا مس أملاخ نخنبر بحقي نأملاخسي بحقي كنفلطو بحقي كنملخو بحقي كنسعبو علامة أملاخ نسي إتا سامراويت بزو حفلتو نيروا نايت مرتا هايمانوت أفلتو نيروا أمونغو سامراويانن أمونغو أيهوداويانن زلو نا إمنت فللي بزو حفلتو نيروا سلازي لومي نيروساليم كيد كان يروساليم مسقاد أيكون نزد ليكيل وين سماريا خير كان هاب تربع ودنا بات زقومو تاوت مسقاد يد ليكيني كبرن زخر سمي يكون أبي يوحنس معرف 4 قصر معرف 4 قصر 20 24 حمشتن انت عايز بلا እግዚአብሔር መንፈሲ እቶም ዝሰግዱሉ ኸዓ በሐቅን በመንፈስን ክሰግዱሉ ይገባል እግዚአብሔር መንፈስ እሞ ነቦ በሐቅን በመንፈስን ዝሰግዱሉ ሰዓት ክመጽዩ እታ ሰዓት ከዓ ሕጂ አይል እግዚአብሔር መስገን ጽቡቅ ገይሩ ስለዝተረዳኸ ነትን ሁሉ ጊዜ ክኾነኒ ኢላ ሰሪሓ ዝጸረተ ዕትሮ ሽዑን ሽያ አደርቢያት ስለዚህ ሎም ከዓ ካብቲ ካብ እግዚአብሔር ዝፈልየና ካብ ሐቅ ዝፈልየና ኩሉ እግዚአብሔር ዘይከብረሉ ዘበለ ዓታሩ ካብ ልብና ክንጉሕፍሞ እቲ ማይ ህይወት ክንሕዝ ቅድስት ቤተ ክርስቲያን ነዚኣ ተማሕፀነና እዚ ክንገብር ከዓ ምሕረት እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን ምስ ኩላህና ይኹን ንቃል እግዚአብሔር ግዜኹምን ስራሕኩምን ዕረፍትኹምን አዋሂድኩም ብጥብዓትን በአንቃድዎን ስለሰማዕኹሞ አብትገብርዎ ጸሎት ኩሉ እግዚአብሔር ይስማዕኹም ስለቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለቃላቱ እግዚአብሔር ዝተመስገነ ይኹን